ልዕቲ ደብዳቤ ናብ ኣዴታት ክቡራት ኣዴታት ኣብዚ ዘሎ ናይ ሃገር ሰሜን ኣሜሪካ መዓልቲ ኣዴታት ተባሂላ ተኸብረሉ ዘለዓለት ምኽንያት ብምግባር ኣብ ልዕልኽን ዘለኒ ኣኽብሮትን ፍቕርን ናፍቖትን ክገልፀልክ ንፈቱ። ከምኡ ውን ኣብ ብዙሓት ዓዴታት ኣብ ዝተፈላለየ መዓልትታት ብበበይኑ ዓይነት መገዲ እዛ ዓደት እዚኣ ትኸብር እያ። ኣዴታት እዚ ዘሎ ናይ ሃገር ደቀን ይኹኑ ስድረአን ቤተሰበን መሳርሕተን መሓዙተን መግለፂ ፍቕሮምን ምስጋኖኦምን እንቋዕ ሓጎሰክን ኣብዛ መዓልትኽን ዝብል ካርድታትን ካብ ዕምባባታት ጀሚርካ በብዓይነቱ ህያባትን ናይ ምሳሕ ድራርን ዕድመ እናተገብረለን ክምስገናን ክሕጎሳን ይውዕላ። እወይ ኣደ መዓልቲ ዘይተፈልየላ ኸ መን ይፍልየሉ? ኣደ ዘይከበረትከ መን ይኸብር? ኣደ ሓብሓቢት ደቃን ስድራኣን እያ። ኣደ መፀበቒት እያ። ኣደ ጉያ ኸላ ደቃ ኸይሽገሩ ጓሂኣ ሓቢኣ ትሽኽ ትብል። ኣደ ንርእሳ ጠምያ ንደቃ ትዕንግል። ኣደ ከምዓቕሚ ትሕዝቶኣ በይናይ ትበልዕን እያ። ሕቢ ኢላ ረኣዩለይ ስምዑለይ ከይበለት ንጉልባበን ዘይቀልዓን ዘይቆልዑን ትዕንግል እያ። ኣደ ትሕቲ ኣምላኽ ህይወት ክትህብ ህይወታ ተጥፍእ። ኣብ ሕርሲ ዝሞታ ብሕልፊ ብሳልሳይ ዓለም ብዙሓት እየን። ኣደ ክበሃል ከሎ ግን እታ ወላድ ጥራይ ኮነትን እታ ዘይወለደት ደቂ ሓዋን ደቂ ሓብታን ደቂ ዘኽታማትን ትዕቢ ዝኾነ ናይ ኣደ ስራሕ ትሰርሕ ንሳ እውን ኣደ እያ። እሞ ኣብዚ ዓዲ ኣዴታት ከምዚ ዝበልክዎ ምስ ፍቕሩን ምስጋኑኡን ህያቡን ክሕጎሳ ክዕላ ከለዋ ንስኻትክን ኣብ ዓዲ ዘለኽን መንግስቲ ደቅኽን ሳዋ ክዕሎሙ ኢሉ ካብ ሕቕፎኹን መንዚዑ ወሲዱ ሸሚሙ ካብ ገዛ ወሲዱ ዝኣሰርክሞም ደቅና እንተለዉ መግቢ ሒዝና ክንበፅሖም ኣፍቅዱልና ኣብ ቤት ፍርዲ ድማ ይቕረቡልና ሞይቶም እንተኾይኖም ድማ ሬሶኦም ሃቡና ክንቀብሮም ክንቀብፅ ኢልክን ንዝሓተት ክንኦም ሕቶ ጥርዓንን ሰብ ስልጣን ፀማም እዝኒ ሂቦምኽን መዓንጣኸን ብጓሂ ንድሕሪ ተሳሒቡ ገፅክን ብማዳ ተሸፊኑ ፀጉሪ ክንጨበል ተኸዲኑ ሃምባኽ ባኒ ተሰሪዕክን ብምቕነን እንዳተዋሃብክን ሓሙሽተ ኩላሶ ንደቅኽን ኣኸሊስክን ንዓኽን ፈውሲ ሞት ሓንቲ ጥራይ እነበልኣኸን ሕማም ቀሲሉ ንነፍስኽ እናሰልከዮ ከሎ ነዚ ኩሉ ተሰኪምክን ወሊድክን ይዕቢኽን መርዕክን ኣፋኒኽን ተኻሒድክን ከተብቅዓ ኣብ ክንዲ ወይ ደም ወሊድና ኢልክን ትራገማን ሞራልክን ተውድቓን ከምዚ ኢሉ ኣይነብርን እዩ ካሓልፍ እዩ እናበልክን ንብዓትክን መሬት እናጠልቀዮ ሰማይ ጠሚትክን ንኣምላኽክን እናጸለኽን ትጓዕዛለኽን ወር እንታይ ዝኣመሰለ ፍቕሪ ዝወለዱ ኽእለትን ጽንዓትን ጽማመን ንኣዳም ገርሞ ሂቡክን ኣይወ ወርቃዊ ታሪኽ ወይሉኡ በዳሊኽን በትሪ ሓቅስ ትቐልጥን እምበር ኣይትስበርን ከም ዝበሃል ደጊመ ደጋጊመ እወ ሓቀኽን ክሓልፍ እዩ ኣጆኽን ወረጆኽን ክሓልፍ እዩ ኣንቲ እንተቆዘምክን ዘጠዕመልክን እንተዓለልክን ዘጠዕመልክን ብርሃን ቤትክን ብርሃን ዓዲ መዓልቲ ዴታት ከይተናውሐ ኣብ ዓድና ከምዚ ኩሉ ክትከብር እያ። የዕፅንቲ ደቅኽን ክትቀብራ ይኽን ተረፍ ሳዋ ተረፍ ባሕሪ ይዋእ መዕለቢ ሲኢኖም ኣብ ስደት ከርተት ዝብሉ ዘለዉ ኣሸሓት ደቅኽን ዕልል እናበልክን ክትቅበልኦም ይኽን ጢሜት ከይስምዓክን እትዕጠቕኦ መቐነት ክትፈትሖ ኢኽን ፀጉርኽን ሓመድ ነጊፍክን ለኻይን ዘይትን ተመሽከ ትብሎ ኢኽን ወረኣነስ ከምዚ ሕጂ ዝኾነ መሲሉኒ በይነይ ኣብ ገዛይ ኣብ ማዕደኹን ኮይነ ይዕልል ኣለኹ። ክብሩ ይስፋሕ፣ መንግስቲ ይባረኽ። ኣሜን። ኣብ ወፃኢ ዘለኽን መንግስቲ ዝጥቀመልክን ዘሎ ሰብ ዘና ኣዴታት እዚኣተን ዘይተምሃራ ስቕለን እየን ይብለክን ኣሎ። ኣይኮንክንን ግን ሰብ እግዚኣብሄር ዝሃቦ ሕልና ኣለዎ። ንሕልና ትምህርቲ ኣድልዮን እዩ። ትምህርቲ ብሩር እንተነበርካ ይኹልዓካ፣ ግን ብሩር ነርካ ናብ ወርቂ ኣይልውጠካን እዩ። ኣዴታት ኤርትራ ኣብ እዋን ቃልሲ ካብ እጃመን ንላዕሊ ኣበርኪተን ዘይበሊ ዘይሃስስ ታሪክ ከም ዝገበራ ዘክራ እሞ
አትን ሰዎጂ ምዕሩጋት አዴታት ጸወርቱ ኩሉ ፈቃራት መዓልቲ ዴታት ጽባሕ ውግሒላ ክትኮነልናዮ እሞ ከሎ ጋና ሃፒ ማዘርስ ደይ ይብለክን ኣለኹ ክሳብ ንረኸብ ጎይታ ኣብዘ ዘለናዮ ምስ ኩላትና ይኹን ናበልኩ ብዛ ዓመት ይፍለክን ኣለኹ ኣ አዴ ወለላ ጸዳል ጸርጊ ማህታ ፀሃይ ጩራ ቅድ ብርሃን ድምቕቲ ማዕዘራ ማይ ህወትያ ፈልፋሊ ማይ ዘራ ህያብ ጐይታ ውሉዳ ዘኽብራ ጽላል ገዛ ሓልዮት ናይ ስድራ ቀንደለይቲ መራሒት ጽሩራ ማይ ውቅያኖስ ዘይነጽፍ ፍቕራ ጽኑዕ ኪዳን ዘይጠልም ሕድራ ካብ ዝባና ይራገፍ ትጾራ ሰቲነስነስ ይኹን መንጸፍ እግራ ብርዒ ትግጠም ትውቃዕ ተጭራ ሰገን ተዂድድ የዕዋፍ ይዘምራ ክበልለይ ኣብ ዝባን ከለላ ንበርለይ ኣብ ርሻን ማእከላ ንኽብርኺ ኣደየ ወለላ ዓለም ትስገድ ድንን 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 ፍግም ኢላ ንስሪ መዋል